ትማሊ ከባቢ ሰዓት 2ን ገለን ሓደ ቃል ሒዘ ነይረ፣ ብጣዕሚ እቲ ቃል ስለ ዝማረኸኒ፣ እንዳስተንተንኩዎ፣ እንዳጸለኹ፣ እንዳጽናዕኩዎ፣ ለይቲ ኮይኑ ሰዓት። ንሎሚ ከካፍለኩም ዝደለኹ ነገር ድማ፣ ወዲኤ ኣጻፊፈ ቆሚጠ ዝነበርኩ ትምህርቲ እዩ። ለይቲ ከባቢ ሰዓት 2 መጽናዕቲ ወዲኤ ኣብ ጸሎት ኣትየ ምውት ገይረ ከይደ ደቂሰ። ልክዕ ምስ ደቀስኩ ሓደ ሕልሚ ሓሊመ። ኣብዚ ጉባኤ እዚ ነዚ ናይ ሎማዓንቲ ስብከት ክሰብኽ ከለኹ ጎይታ ርእዩኒ። ሕጂ ኩሉ ዘውጸልኩም ቃል ኣብቲ ስብከት ዝሰብኮ ዝነበርኩ እየ ከውጸልኩም። ንምንታይ ትፈልጡ ኢኹም? ናትኩም እዩ። ኣሜን። ደጋጊመ ዝዛረበኩም ዝነበርኩ ጻድቕ ብእምነት እዩ ዝነብር ዝብል እዩ። ጻድቕ ብምንታይ እዩ ዝነብር? እስከ ጻድቕ ብምንታይ እዩ ዝነብር? ጻድቕ ብእምነት እዩ ዝነብር። ጻድቕ ብምርኣይ ኣይኮነን ዝነብር። ጻድቕ ብዝስምዖ ኣይኮነን ዝነብር። እዚ ናይ ጻድቕ ናብራ ኣይኮነን። ምርኣይን ስምዒትን ምስ ጻድቕ ኣይኮኑን እዮም። ጻድቕ ልዕሊ እዚኦም እዩ ህይወቱ። እቶም ኣብ ዓለም ዘለዉ ካብ ጽድቂ ኣምላኽ ዝወጹ እሶም ብዝርእይዎ እዮም ዝነብሩ። ነገር ወዲቑ ክርእይዎ ከለዉ ልቦም ከኣ ምስኡ ይወድቕ። ነገር ተስፋ ዝሰኣነሉ ምዕራፍ ክበጽሕ ከሎ ተስፍኦም ከኣ ምስኡ ይቕህም። ምኽንያቱ ዓለም ብምርኣይ እያ ትነብር፣ ዓለም ብስምዒት እያ ትነብር። ጻድቕ ግን ከምኡ ኣይኮነን። ጻድቕ ብእምነት እዩ ዝነብር። ጻድቕ ነገር ወዲቑ እንዳረኣየ ከሎስ ጻድቕ ምትሳእ እዩ ዝርኢ። ኣሜን። ጻድቕ ንዝሪኦ ዘይኮነ ዝኣምኖስ ነቲ ዝኣምኖ እዩ ዝሪኦ። ጻድቕ ናቱ ዝኾነ ስርዓት ናይ ህይወት ኣለዎ። ካልእ ሰብ ክኸዶ ዘይክእል ዓይነት ህይወት፣ ጻድቕ ጥራሕ ክነብሮ ዝኽእል ዓይነት ኣነባብራ ኣለዎ። ኣሜን፣ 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 ኣሜን። ጻድቕ መን እዩ? ጻድቕ እቲ ንክርስቶስ ኣሚኑ ዳግም ዝተወልደ ንሱ ጻድቕ እዩ። ስለዚ ንስኹም ኢኹም ጻድቃናት። ኣሜን። ስለዚ ሎማዓንቲ ከመይ ጌርኩም ተስፋ ዘይብለን ምዕራፋት ናይ ህይወትኩም ተስፋ ተእትውለን፣ ከመይ ጌርኩም ናብ ውርደት ዝኸዳ ዘለዋ ምዕራፋት ናይ ህይወትኩም ክብሪ ተውጽለን ከርእየኩም እየ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ነቲ ጎንኻ ዘሎ ሎሚ በሎ፣ ናይ ጻድቕ ኣነባብራ እየ ክርኢ በሎ። ከምኡ ኮይነ ኸዓ ክወጽእ እየ ካብዚ ቤት በሎ። ከመይ መጽየ ብዘየገድስ በሎ። ከመይ ክወጽእ እየ ዘገድስ በሎ። ከመይ ነይረ ብዘየገድስ በሎ። ከመይ ክኸውን እየ ዘገድሰኒ በሎ። እመኑኒ ክትኮኑ ኢኹም ሎማዓንቲ። ኢየሱስ ጎይታ እዩ። ኢየሱስ ጎይታ እዩ። በገናኹም ከተልዕልዎ ኢኹም። ናይ እምነት ዓለምኩም ከተልዕልዎ ኢኹም። ክትስኡ ኢኹም። ክብሪ ንኣምላኽና ይኹን። ሃሌሉያ፣ ሃሌሉያ። ነቲ ጎንኻ ዘሎ ኢየሱስ ጎይታ እዩ በሎ። ድገመሉ፣ ድገመሉ። ኢየሱስ ጎይታ እዩ በሎ። ክብሪ ንኣምላኽና ይኹን። ቀልጢፈ ሓደ ዝተወሰኑ ነጥብታት ስለ እምነት ከርእየኩም ደልየ ኣለኹ። ሮሜ ምዕራፍ 10 ጥቕሲ 9ን 11ን ክፈቱለይ። ሮሜ 10 ጥቕሲ 9ን 11ን ክሳብ 11 ካብ 9 ማለት እዩ። ሃሌሉያ። ኣሜን። ጽሑፍ ከምዚ ይብል። እቲ ጽሑፍ ብእኡ ዝኣምን ዘበለ፣ ብእኡ ዝኣምን እንታይ ዝኾነ? ዘበለ ሰብ፣ ማንም ሰብ ማለት እዩ። ሮሜ ምዕራፍ 10 ካብ ጥቕሲ 9። ሮሜ ምዕራፍ 10 ካብ ጥቕሲ 9። እቲ ጽሑፍ ብእኡ ዝኣምን ዘበለ፣ ንእሽተይ ይኹን ዓቢ፣ ምሁር ይኹን ዘይምሁር፣ መጽሓፍ ቅዱስ ዝፈልጥ ይኹን ዘይፈልጥ፣ ብእኡ ዝኣምን ዘበለ ኩሉ። ኣለኹም ኣብዚ ቤት ምሳይ? ኣብ ክርስትና ነዊሕ ዓመት ዝገበረ ይኹን ሓደ ዓመት ዝገበረ፣ ወርሒ ዝገበረ ይኹን 20 ዓመት ዝገበረ፣ ጃስት ብእኡ ዝኣምን እዩ። እንታይ ኣይከውንን እዩ? እንታይ ኣይከውንን እዩ? ጎደና ናይ እምነት ጎደና እዩ። ኣብ ናይ እምነት ጎደና መጽሓፍ ቅዱስ ሓደ ቃል ኣትዩና እዩ። ከምዚ ኣብ ብእምነት ደው ዝበልናሎም ምዕራፋት ሓደ ተስፋ ነይሩና እዩ፣ ከም ዘይንሓፍር። እንታይ እቲ ጉዳይ ብዘየገድስ፣ ንኸኣልነት ኣምላኽ ኣብቲ ጉዳይ ትኣምንዮ ዲኺ? እንታይ እቲ ጉዳይ ኣጋጢሙካ ዘሎ ብዘየገድስ፣ ክሳብ ክንደይ እቲ ነገር ተባላሽዩ ኣሎ ብዘየገድስ፣ ክሳብ ክንደይ እቲ ነገር ወዲቑካ ኣሎ ብዘየገድስ፣ ኣምላኽ ግን ሰናይ ምዃኑ ትኣምን ዲኻ? ኣምላኽ ግን ጉዳይ ክቕይር ከም ዝኽእል ትኣምን ዲኻ? ክንደይ ግዜ ወሲዱ እቲ ጉዳይ ብዘየገድስ፣ ሕጂ ግን ትኣምን ዲኻ? ብኡ ዝኣምን ዘበለ፣ እግዚኣብሔር ይኽእል ኢሉ ዝኣምን ዘበለ፣ ኣምላኸይ ህያው ኢሉ ዝኣምን ዘበለ፣ ንኣምላኸይ ቀሊል ኢሉ ዝኣምን ዘበለ፣ ንሱ ኣይሓፍርን እዩ። ኣለኹም ኣብዚ ቤት ምሳይ? ንሱ እንታይ ኣይከውንን እዩ? እስኪ ኣይሓፍርን እዩ እስከ በሉ። ኣምላኽሲ ንሓፍረሉ መንገዲ ኣየዳለወልናን። ከይሓፈርና እንውድቐሉ መንገዲ ይዳለወልና። እዚ ከይሓፈርኪ ትጎይዮ ጉያ ግን ናይ እምነት ጉያ እዩ። ኣሜን። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እስከ ኣማን በሉ። ኣይሓፍርን ይበሉ። እግዚኣብሔር ኣብቲ ዝኣመንክዮ ዘበለ ኩሉ ጉዳይ ተረካቢ ኣምላኽ። እግዚኣብሔር ኣብቲ ኣዒንትኺ ናብኡ ዘልዓልክየን ዘበላ ጉዳያት ኩለን ተገላጺ ኣምላኽ። መጽሓፍ ከምኡ ኢልዎ፣ ምውጽኡ ከም ወጋሕታ ርግጽ ኢልዎ። ክሳብ ዝጸልመተ ይጸልምት፣ ጸሓይ ምውጻኣ ዘይተርፍ እዩ። ወጋሕታ ምእታዉ ዘይተርፍ እዩ። እቶም ንኣምላኽ ኣብ ጸልማቶም ዝኣመንዎ ኩሎም ድማ ጸልማቶም ወጋሕታ ክኸውን። ኣታ ኣሜን ትበሉ። ኣሜን። ለይቲ ክሳዕ ክንደይ ለይቲ ኮይኑ ኣሎ ብዘየገድስ፣ ወጋሕታ መጺኡ ግን ክስዕሮ እዩ። ኣሜን። ስለዚ ንለይትኺ ብወጋሕታ ክትስዕርዮ ትደሊ እንተ ደኣ ኾንኪ፣ እመኒ። ኣሜን። ኣብ ለይትኺ ምውግሑ እመኒ። ኣብ ዝጸልመተኪ ከኣልነቱ እመኒ። ኣብ ምኽኣል ዝሰኣንክዮ ከኣልነቱ እመኒ። ኣምላኽኪ ድማ ኣይከሕፍረክን። ኣሜን። ዣጋቶ ሳፍራንታ ላባስ። ብእኡ ዝኣምን ዘበለ እንታይ ኣይከውንን እዩ? ኣይሓፍርን እዩ ማለት እኮ ብኻልእ ኣዘራርባ እቲ ዝበሎስ ክኾነሉ እዩ፣ እቲ ዝሓሰቦስ ክረኽቦ እዩ፣ ከምቲ ዝተመነዮስ ክቐንዖ እዩ። እታ ሰበይቲ ን12 ዓመት ደም ዛሕዛሕ ዝብላ ዝነበረት፣ ንሕማማ ተስፋ ዝቖረጸት ሰበይቲ እያ ነይራ። ምኽንያቱ ዓመታት በዚሑ፣ ጌና ካብ ንእስነታ ዝጀመረ ጉዕዞ እዩ። ገንዘባ ወዲኣ እያ። ጉዳያ ንናይ ሰብ ክእለት ሓሊፍዎ እዩ። ይረድኡኒ ይኽእሉ እዮም ኢላ ኣብ ዝተጸበየቶ ረድኤት ስኢና እያ። ዝወደአት ሰብ እያ ነይራ። ሓደ መዓልቲ ግን ስለ ከኣልነት የሱስ ሰሚዓ። ሰባት ኣኪባ ሓደ ነገር ነጊራቶም። ክኸይድ እየ ኢላቶም። ዘፈር ክዳኑ ክትንክፍ እያ ኢላቶም። ብርግጽ ከኣ ክፈወስ እየ። ኣሜን። እታ ጽሕፍቲ እንታይ ትብል ትፈልጡ ዲኹም? ክፍወስ እየ ኢላ ኣላ እሞ፣ ኣኩዛ ፕራንታ ላባያ። እዛ ሰበይቲ እዚኣ ኣብ ገዛ ኮይኖም ዝጽበይዋ ሰባት ኣለዉ። ኣሜን። ኢየሱስ ከ ኣየሕፍርን እዩ እስከ በሎ። ከምቲ ዝበለቶ ገይሩ እዩ ንገዛኣ መሊስዋ። ኣታ ኣሜን በለኒ። ኣታ ኣሜን በለኒ። ኢላ ኣላ እሞ ኢልካ ሃሌሉያ። የሱስ ከይዳ ምስ ተንከፈቶ፣ ነቲ ዝበለቶ ዝኸውን ሓይሊ እዩ ለቒቑላ። መልሲ እዩ ለቒቑላ። ኪዲ ከምቲ ዝበልክዮ ከም ዝገብር ኣምላኽኪ ኣርእዮም ኢልዋ። ኢላ ኣላ እሞ፣ መከራይ መወዳእታ ሕጂ ክግበረሉ፣ ጸበባይ መወዳእታ ሕጂ ክግበረሉ፣ ቃንዛይ መወዳእታ ሕጂ ክግበረሉ ርግጸኛ እየ ኢላ ኣላ እሞ። እቲ ዝገርመኪ፣ ንጉዳይኪ መን እዩ መወዳእታ ዝገብረሉ ትፈልጢ? እምነትኪ። ጉዳይኪ ንእምነትኪ ይጽበየኪ ዘሎ። እስኺ ብእምነት ተሲእኪ ማለት ነገር መወዳእታ ክትገብረሉ እዩ። ኣሜን። ሃሌሉያ። ኣብ ላይፍኪ ለውጢ ክትርኢ ኢኺ ማለት እዩ። ምቕያር ክትርኢ ኢኺ ማለት እዩ። ኣሜን። ነቲ ጎንኻ ዘሎ ጉዳይካ መወዳእታ ዝገብረሉ እምነትካ እዩ። ሽጋዳላቦስ። ስለዚ እዩ ጎይታ ሎሚ ጸዊዕኩም ዘሎ ናብዚ ቤት። ገለ ገለ ነገራት ኣብ ቤትኩም ክቕጽል የብሉን ብሩኻት። ገለ ገለ ቃንዛታት መወዳእታ ሕጂ ክግበረሉ እዩ። ገለ ገለ ትነብዕሎም ዘለኹም ጉዳያት ደጊምኩም ብኦም ምንባዕ ከተቋርጹ ኣለኩም። መወዳእታ እስከ በሉኒ። መወዳእታ እስከ በሉኒ። መወዳእታ እስከ በሉኒ። ገለ ገለ ልምድታት፣ ገለ ገለ ድኻማት መወዳእታ ሎሚ in the name of Jesus። ህያው ኣምላኽ ምስክረይ፣ እዛ መዓልቲ ንገለ ሰብ ምስክርነት ሒዝኩም ክትመጹላ ኢኹም። ሽዓ መወዳእታ ተገይሩላ እታ ጉዳይ ክትብሉኒ ኢኹም። ግደፉ፣ ኣሜን በሉኒ። የሱስ ክርስቶስ ንዘለኣለም ጎይታ እዩ። እዚ ዝብለኪ ዘለኹ ቃል ይእትወኪ እምበር መወዳእታ ንነገር ክገብረልኪ እዩ። ኣሜን። ነቲ ጎንኻ ዘሎ ቃሉ ሓያል እዩ በሎ። እንተ ኣቲካስ በሎ፣ ንነገር መወዳእታ ይገብረሉ እዩ በሎ። ሃሌሉያ። ሃሌሉያ። የሱስ ክርስቶስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ተስፋ ቆሪጽኩም ዝገደፍኩሞም ብተስፋ እንደገና ክትለዓሉሎም ኢኹም። ምኽንያቱ ናይ እምነት ቃል ኢኹም ትሰምዑ ዘለኹም። ኣለኹም ኣብዚ ቤት ምሳይ። ነቲ ጎንኻ ዘሎ ክቕጽል እየ እስከ በሎ። ምኽንያቱ ንሰምዖ ዘለና ድምፂ ዘቐጽል ድምፂ እዩ። ኣለኹም ኣብዚ ቤት ምሳይ። ብቕድሚ ትማሊ ቅድሚ ሰሙን ዝኸውን ሲ ሓደ ሓው ደዊሉለይ። ካብ ለንደን መዳ ዝበሃል ሓው ደዊሉለይ። ምስክርነት ክነግረካ ደልየ። ንገረኒ ኢለ። ሓደ ሰብ ኢሉ ነብሱ ክቐትል ደልዩ። እዚ ሰብ እዚ ነብሱ ክቐትል ደልዩ ዝነበረ ነብሲ ምቕታል ገዲፉስ ናብ ጎይታ ምቕባል በፂሑ ኢሉ። ባዕሉ እቲ ሰብ ነብሱ ምቕታል ገዲፉ ጎይታ ክቕበል ደልዩ ኣሎ። ተስፋ ዝቆረጸሎም ምዕራፋት ብዝገደደ ተስፋ ተሲሉ። ሓቲቶሞ፣ ኣንታ ሰብ ከመይ ጌርካ ጎይታ ክትቅበል ትደሊ ኣለኻ ኢሎም። ሓደ ነይሩ ሰላሕ ዝበሃል ኣብቲ ቲክቶክ ክንፃወተሉ ንውዕል እናተፃወትና ምስ ኣቲና ተቓሊ። ሳካታራባያ። እስከ ጣውዕ ነዚ ቃል እዚ። ኢየሱስ ጎይታ። እንታይ ደ ክብለኩም ደልየ? ሳምታይምስ ብላግፂ ናብ ቲክቶክ ከእትዉና ኣለዎም ናይ ግድን። ኣብቲ ናይ መላገፂ ስፍራ ብላግፂ ኣቲኻ ህይወት ሰብካ ሒዝካ ትወፅእ። ኢየሱስ ጎይታ እዩ። ሓደ ነገር እየ ክነግረኩም ደልየ። ትሰምዕዎ ዘለኹም ድምፂ ክልውጠኩም እዩ። ኣሜን፣ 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 ኣሜን። ፕሊዝ ጽን ኢልኩም ስምዑ። ጽን ኢልኩም ስምዑ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተ ነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦም እንተ ኣመንካ፣ ክትድሕን ኢኻ። እዚ ምስ ኣምላኽ ጀሚርክዮ ዘለኺ ጉዕዞ፣ ምስ ኣምላኽ ክትጅምሪ ዝገበረኪ እምነትኪ እዩ። ከምቲ ብእምነት ምስ ኣምላኽ ዝጀመርክዮ፣ ምስ ኣምላኽ ዘቐጽለኪ ከኣ እምነትኪ እዩ። ኣሜን። ኣብ ህይወትኪ ኩሉስ ኢድ ኣምላኽ ክትርኢ ዝገብረኪ፣ ከምቲ ንምድሓንኪ ብምእምነት ኢድ ኣምላኽ ዝረኣኪ፣ ኣብ ኩሉ ጉዕዞኺ ድማ ኢድ እግዚኣብሔር ከተእትውያ ትደሊ እንድሕር ኮንኪ ብእምነት እዩ። ኣሜን። እስከ ብእምነት ይበሎ ነቲ ጎንኻ። መጽሓፍ ክዛረብ ከሎ ሮሜ ምዕራፍ 1 ጥቕሲ 17 ኪዱለይ። Thank you, Jesus. Thank you, Lord. ኣለኹም ኣብዚ ቤት ምሳይ? እስከ ኣማኒ ይበሎ። ከምቲ ጽሑፍ ጻድቕ ግና ብእምነት ይነብር ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ። ልክ ጻድቕ እምነት ልክዕ ከም ንሰብ እስትንፋሱ፣ ንጻድቕ ዝነብረሉ እስትንፋሱ እምነቱ እዩ። ጻድቕ ካብ ምእማን ወፂ ማለት እስትንፋሱ የቋርጽ ኣሎ። ስሙዕኒ፣ እግዚኣብሔር ኣምላኽ ኣብ ህይወትኩም ክግለጽ ዘዳለዎ ዕረፍቲ ዝመልኦ፣ ሰላም ዝመልኦ፣ ክብሪ ዝመልኦ ምዕራፋት ኣዳልዩ እግዚኣብሔር። ነዞም ኩሎም ምዕራፋት ግን እንዳተገለጹ ኣብ ህይወትኩም ክትርእይዎም ትደልዩ እንድሕር ኮንኩም፣ ከየቋረጽኩም ኣብ እምነት ክትርከቡ ኣለኩም። ናይ እምነት ጎደና ብዙሕ ክብርታት። ምኽርታት ናይ እግዚኣብሔር ትረኽበሉ ጎደና እዩ። ኣብ ናይ እምነት ዓለም ደው ኢሎም ዝኸሰሩ ርኢና ይፈልጥ። ብምሉኦም ኣቦታትና ብእምነት ጉዕዞኦም ዝወድእዋ ንሰማይ ኣመስኪሮም እዮም። ቀኒዕዎም፣ ሰሊጥዎም፣ ተዓዊቶም። መጽሓፍ ቅዱስ ክዛረብ ከሎ ሮሜ፣ ዕብራውያን ምዕራፍ 10 ጥቕሲ 38፣ ጻድቕ ግና ብእምነት እዩ ዝነብር፣ ንድሕሪት ተተመልሰ ግን ነፍሰይ ብኡ እንታይ የብላን እዩ? እግዚኣብሔር ኣምላኽ ሲ ካብ ንዕኡ ምእማን ክስሕትሊ ክርእየኩ ከሎ ሽዑ ልቢ ኣምላኽ ክብኣኺ ባህ ይብሎ እዩ። ንምንታይ ባህ ከም ዘይብሎ ክነግረኪ እየ። ኣብቲ ካብ እምነት ዝደሓርኩሉ ግዜ ኣምላኽ ዘይደልዮ ዓይነት ህይወት ኢኺ ክትነብሪ ክትጅምሪ። ናይ ቃንዛ ህይወት፣ ናይ ፍርሒ ህይወት፣ ናይ ብኽያት ህይወት፣ ናይ ብዙሕ ማህረምቲ ዘለዎ ህይወት። ስለዚ ኣምላኽ ስለ ዘፍቅረኪ ኣብ ከምኡ ዓይነት ህይወት ክርእየኪ ስለ ዘይደሊ ባህ ኣይብሎን ሽዑ። ዋይ ተተባህለስ ንመከራ ኣይመደበክን፣ ንንብዓት ኣይመደበክን። ንሱ ኩሉ ግዜ ብክርስቶስ ናብ ትሕጎስሉ ዓለም እዩ የእትይኪ። ኣለኹም ኣብዚ ቤት ምሳይ? ስለዚ ኢሉ ጻድቕ ኢሉ ካብ እምነት እንተ ደኣ ተመሊሱ ነብሰይ ብኡ ባህ ኣይብላን። ሎሚ ሓደ ነገር እየ ክነግረኩም። ካብቲ ትማሊ እግዚኣብሔር ክረድአኒ ኢልኩም ዝኣመንኩሞ ስለ ዝጸንከረኩም ኣይትግረፉ። ስለ ዝበርትዐኩም ኣይተድሓርሕሩ። ኖ፣ ኖ፣ መሊስኩም ደኣ ግደፉ። ጻድቕ ብእምነት እዩ ዝነብር። ጻድቕ ብእምነት እዩ ዝነብር። ጻድቕ ብእምነት እዩ ዝነብር። ጻድቕ ይጸልምት ይብራህ ብዘየገድስ ንኣምላኽ ምእማኑ ግን ኣየቋርጽን እዩ። እወ መሊሱ እቲ ጉዳይ ከፊእክሎ ምሽ፣ ግን እግዚኣብሔር ሕጂ እውን ከኣሊ እዩ። ከምቲ ዝሓሰብክዮ ምኻድ ኣቢኪ ሕጂ እውን እግዚኣብሔር ከኣሊ እዩ። ኣይትመለሲ ንኣምላኽ ካብ ምእማን። ነቲ ጎንኻ ዘሎ ኣይትመለስ በሎ። ንሕና ግና ኢሉ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን። ጽን ኢልኩም ስምዑኒ። ኣብ ነፍሲ ወከፍ ካብ እምነት ዝተመለስኩሙለን ምዕራፋት ጥፍኣት ኣሎ፣ ቃንዛ ኣሎ፣ ውድቀት ኣሎ። ኣለኹም ኣብዚ ምሳይ? ጳውሎስ ሓደ ነገር እዩ፣ ንሕና ግና ምስቶም ንጥፍኣት ንድሕሪት ዝምለሱ ኣይኮናን። ምስቶም ነገራቶም ኣሕሊፎም ነቲ በላዒ ዝህቡ ኣይኮናን። ካብ እምነት ዝጎደልኩሎም ምዕራፋትሲ ጉዳይኪ ኣሕሊፍኪ እቲ በላዒ ክጻወተሉ ኢኺ ትብሊ ዘለኺ። ብእምነት ፈጺምኪ ደው ኣብ ዝበልኩሉ ምዕራፍ ግን ኖ ኢኺ ትብሊ ዘለኺ። ኣብቲ ዝኣመንክዮ ዘበለ ምዕራፋት ናይ ህይወት ጸላኢ ከም ድላዩ ኣብኡ ክንቀሳቐስ ኣይክእልን እዩ። እስከ ንድሕሪት ኣይምለስን እየ በለኒ። ምኽንያቱ በለኒ፣ ብእምነት እየ ዝቕጽል በለኒ። መጀመርታ ሓደ ነገር ከርእየኩም ደልየ ኣለኹ። ክሳዕ ጎይታና የሱስ ክርስቶስ ዝመጽእ ንማንም ዘጋጥመኩም ናይ ህይወት ማዕበላት ከስዕረኩም ዝኽእል ዓይነት እምነት ኣብ ውሽጥኹም ኣምላኽ ኣትዩልኩም። ጽቡቕ ገድሊ ከተጋድለኩም ትኽእል እምነት ኣላትኩም። ብዙሕ ግዜ ንእግዚኣብሔር እምነት ሃበና ኢና ንብሎ፣ ኣይበሃልን እዩ። ሂቡካ እግዚኣብሔር። ንዝሃበካ እምነት ግን ኣዕብዮ፣ ኣውጻዮ፣ ኣስርሓዮ። ንኣብነት ከምዚ ገይረ ከርእየኩም። ኣካላት ናይ ሰብ ትሬኒንግ ክገብር እንድሕር ጀሚሩ ማስክላት ክወፁ ይጅምሩ። ሓቀይ? ካበይ እዮም መፂኦም? ብደገ ድዮም መፂኦም? ካብ ውሽጢ እዮም ወፂኦም? ይሲ ጽባሕ ንግሆ ካብዚ ትነብሮ ዘለኻ ንላዕሊ ከንብረካ ዝኽእል ዓቕሚ ዘለዎ እምነት ተሓቢኡ ኣሎ ውሽጥኻ። ግን ምኹስኳስ ይደሊ፣ ምጥቃም ይደሊ። ብዝተጠቀምካሉ መጠን ክጥንክር ክጅምር እዩ እምነትካ። እምነትካ እንተ ደኣ ዘይትጥቀመሉ ኾንካ ኣይጥንክርን እዩ፣ ኣይድልድልን እዩ። ዓበይቲ ነገራት ኣየግብረካን እዩ። መጽሓፍ ቅዱስ ይሁዳ ምዕራፍ 1 ክብል የሱስ ንዘለኣለም ጎይታ እዩ። ይሁዳ ምዕራፍ 1 ጥቕሲ 3። እንታይ ድብል ትቓል? ኣቱም ፍቑራተይ፣ ኣቱም ፍቑራተይ፣ ብዛዕባ ሕብረት ምድሓን ብኹሉ ቅንኣት ክጽሕፈልኩም ምስ ደለኹ፣ በታ ሓንሳእ ንቅዱሳን እተዋህበት እምነት። በታ ክንደይ ግዜ? ሓንሳእ። እስኪ ሓንሳእ እስከ በሉ። ሓንሳእ እስከ በሉ። እግዚኣብሔር ኣምላኽ ንኹሉ ትደልዮ ነገር ከብጽሓካ ዝኽእል ሓንሳእ እምነት ሂቡካ እዩ። ሕጂ ተሪፉ ዘሎ ናትካ ግደ። ነታ ሓንሳብ ዝተዋህበትካ እምነት ዓበይቲ ነገራት ንኽትገብረላ ተለማመደላ፣ ተጠቀመላ። ጽንቅር ክብለካ ከሎ ግዜስ ኣምላኸይ ህያው ኢልካ ብእምነት ደው ምባል ተለማመድ። ምኽንያቱ ኣባኻ ዘላ እምነት ኣብ ስራሕ እንተዘይውዒላ፣ ከምቲ ክትኮኖ ዝግባእ ኣይትኾንን። በታ ሓንሳእ ንቅዱሳን ዝተዋህበት እምነት፣ ቀጽለይ። እተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግድን ኮነኒ። ጽን ኢልኩም ስምዑ፣ በጃኹም ጽን ኢልኩም ስምዑ። ንማንም ዓይነት ኣጋጢሙኩም ዘሎ ኩነታት፣ ንማንም ዓይነት ትሓልፍዎ ዘለኹም ጸበባ፣ ንማንም ዓይነት ወዲቑኩም ዘሎ ነገር፣ ንኽለዓል ከኣልነት ዘለዎ እምነት ኣብ መንፈስኩም። ኣሜን። እዛ ኣብ ውሽጥኹም ዘላ እምነት ንኣምላኽ ክሳብ ዝደለኹሞ ከተስርሖ ትኽእል እምነት። እዛ ኣብ ውሽጥና ዘላ እምነት ናይ ሰብ እምነት ኣይኮነትን፣ ናይ ኣምላኽ እምነት እያ። ንጎይታና የሱስ ክርስቶስ እቲ ሰብኣይ ከይዱ ወዱ እንዳወደቐ፣ ፈርፈር እንዳበለ፣ ኣብ ውዑይ ነገር እንዳወደቐ ምስ ደኸመ፣ "ትኽእል እንድሕር ኮንካ ንወደይ ደይተናግፈለይ" ኢልዎ። የሱስ ከምዚ ኢሉ መሊሱሉ፣ "ትኽእል ተኾንካ ትብል ኣለኻ" ኢሉ። ንምንታይ ከምኡ ኢልዎ ፈሊጥኩም? ኣብቲ የሱስ ዝነብረሉ ዝነበረ ናይ እምነት ዓለም ትኽእል እንተኾንካ ዝበሃል ቋንቋ ኣይሰርሕን እዩ። ኣብዛ ውሽጥኻ ዘላ ናይ እምነት ዓለምሲ ዘይትኽእሎ ነገር የለን ማለት እዩ። ብኻልእ ኣዘራርባ፣ ገጢሙካ ዘሎ ልዕሊ ዓቕምኻ መሲልካ ኣሎ። እመነኒ፣ ትሕቲ ዓቕምኻ እዩ። እምነትካ እንተ ደኣ ኣውጺኻዮ፣ ትሕቲ ዓቕምኻ እዩ። ትኽእሎ ኢኻ በሎ ነቲ ጎንኻ ዘሎ። ኣጋጢሙካ ዘሎ ነገር በሎ። ከተዕርዮ ትኽእል ኢኻ በሎ። ክትስዕሮ ትኽእል ኢኻ በሎ። ክትወጽእ ትኽእል ኢኻ በሎ። እቲ ምንታይ በሎ? ናይ ኣምላኽ እምነት ኣለካ። ንኣምላኽ ከስርሕ ዝኽእል እምነት ኣለካ። የሱስ ከምዚ ኢልዎ፣ "ትኽእል ተኾንካ ትብል ኣለኻ" ኢልዎ። ንዝኣምን ኩሉ፣ ንዝኣምን ኩሉ ኣብ ዝኣመንክዮ ዘበለ ነገር ክከኣለኪ ቃል ተኣትዩልኪ። ክከኣለኪ ደሊኺ ኣለኺ፣ ክትብርትዒ ደሊኺ ኣለኺ፣ ነዚ ነገር ክትሓልፍዮ ደሊኺ ኣለኺ፣ እመኒ። እመኒ። ኣብ ዝኣመንክዮ ከኣልነት ኣለኪ። ኣብ ዝኣመንክዮ ዓቕሚ ኣለኪ። ኣብ ዝኣመንክዮ ክትቅጽሊ ትኽእሊ ኢኺ። ኣብ ዝኣመንክዮ ሰዓሪት ኢኺ። ኣብ ዝኣመንክዮ ዓወት ናትኪ እዩ። ኣብ ዝኣመንክዮ ክቐንዐኪ እዩ። ኣብ ዝኣመንክዮ ኣይትሓፍርን ኢኺ። እቲ ጎንኻ ዘሎ እመን። እግዚኣብሔር ኩሉ ይኽእል እዩ። ከኣልነቱ እመኖ። ኣይከሕፍረካን። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እምነት እንታይ ማለት እዩ? እምነት እንታይ ማለት እዩ? ዕብራውያን ምዕራፍ 11 ጥቕሲ 1። ዕብራውያን 11 ጥቕሲ 1። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እዩ። ኣለኹም ኣብዚ ቤት ምሳይ? ጽን ኢልኩም ስምዑ። እምነት ልዕሊ ሓሙሽተ ህዋሳትካ ሓሊፍካ ምንባር ማለት እዩ። እንታይ ኢለኩም ሰሚዕኩምኒ? እምነት ልዕሊ ትሪኦ፣ ልዕሊ ትድህስሶ ዘለኻ፣ ልዕሊ ዝስምዐካ ዘሎ፣ ልዕሊ ኣጋጢሙካ ዘሎ፣ ልዕሊ ሓሙሽተ ህዋሳትካ ክበጽሖ ዝኽእል ጉዳይ ሓሊፍካ ምርኣይ። ስምዑኒ ብሩኻት። እምነት ግና ነቲ ተስፋ ዝግበሮ ነገር እንታይ ምግባር እዩ? ኣብ ናይ እንግሊሽ እምነት ግና ኢሉ ኣይኮነን ጀሚርዋ፣ ሕጂ ኢሉ እዩ ጀሚርዋ። እምነት ማለት ነቲ ሕጂ ዘይጨበጥካዮ ክኸውን ግን ትምነዮ ዘለኻሲ፣ ብውሽጥኻስ ንዕኡ ሕጂ ኣዚኻ ርግጸኛ ምዃን ማለት እዩ። እወ፣ ሕጂ ጥዕና ኣብ ስጋኻ የለን፣ ኣብ ናይ ውሽጥኻ ዓለም ግን ሕጂ ጥዕና ናይ ጎይታ ኣባኻ ከም ዘሎ ርግጸኛ ምዃን። ኣሜን። እወ፣ ነገራትካ ደው ኢሉ ኣሎ፣ ምቕጻል ኣብዩ ኣሎ። እምነት ማለት ግን ሕጂ ጉዳይካ ከም ዝቕጽል ርግጸኛ ምዃን። ኣብ እምነት ምጥርጣር የለን። ንምንታይ? እምነት ርግጸኛ ምዃን። ኣሜን። ኣሜን። ተሲእካ ምድማቕካስ ርግጸኛ ምዃን። ኣሜን። ሃሌሉያ። ኣሜን፣ ኣሜን፣ ኣሜን። በቃ ተሲእካ ምድማቕካ፣ ነገር ምቕንዑ፣ ነገር ምክንዋኑ ጽባሕ ኣይኮነን፣ ሕጂ። ኣሜን። ንኸኣልነት ኣምላኽ እንታይ ምዃን? ርግጸኛ ምዃን። እታ ሰበይቲ ርኢኹማ፣ ጌና ከይተፈወሰት ኮላ ስለ ናይ ፈውሳ ምስክርነት ሂባ። ኣሜን። ክፍወስ እየ ኢላ ኣላ። ንየሱስ ምስ ሓዘቶ ኣይኮነትን ርግጸኛ ኮይና፣ ኣብ የሱስ ከይበጽሐት ኣብ ገዛኣ ንፈውሳ ርግጸኛ ነይራ። ኣሜን። እቲ ደሊኽዮ ዘለኺ ኣሚንክዮን ዘይኣመንክዮን ከተረጋግጺ ትደልዪ እንድሕር ኮንኪ፣ ክሳዕ ክንደይ ውሽጥኺ 100 ካብ 100 ነቲ ነገር ርግጸኛ እዩ። እምነት ማለት ኣብቲ ብስጋ ዘይበጻሕክዮ ብውሽጥኺ ግን ንርእስኺ ኣብኡ ኣብጺሕኪ ምርኣይ ማለት እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እስከ እምነት በሉኒ። ነቲ ተስፋ ዝግበሮ በሉኒ። ተስፋ ምግባር ኣይኮነን በሉኒ። ርግጸኛ ምዃን እዩ በሉኒ። ኣረ ኣሜን በለኒ። That's why ናይ እምነት ሰባት ንኣምላኽ ክብሪ ከምጽኡ ክእሉ እዮም። ከመይ ገይሮም የምጽኡ እንድሕር ኢልኩምኒ፣ ኣብ ባዶ ዝኾነ ስፍራኦም ክዕልሉ ይጅምሩ። ኣንታ እንታይ ኮንኩም ትዕልሉ ኣለኹም? መሬት ኩሉ ለምለም እዩ። ኣሜን። መሬት ግን ምድረ በዳ እኳ እዩ ዘሎ። ኣብ ምድረ በዳኦም ከዕልሎም ዝኸኣለ እንታይ ተልክኒ ርግጸኛ ምዃኑ። ኣሜን። ነቲ ጎንኻ ዘሎ እምነት በሎ። እምነት። ሕጂ በሎ። ሕጂ። ንፈውስኻ በሎ። ንፈውስኻ። ርግጸኛ ምዃን። ሕጂ በሎ። ነቲ ዝደለኻዮ ርግጸኛ ምዃን ማለት እዩ። ሉክ፣ እምነት ኢልዎ። ስምዑኒ ብሩኻት፣ ነቲ ዘይረአ ነገርሲ ምርዳእ ኢልዎ። እምነት ካብዚ ዘለኽዮ ሓሊፍኪ ንቕድሚት ኣብ ህይወትኪ ንዝኸውን ነገር ሕጂ ክትርድእዮ እንተጀሚርኪ፣ ኩሉ መዓጹ ተዓጻጺኪ ከሎሲ፣ መዓጹ ዝተኸፈተሎም ምዕራፋት ናይ ህይወት ኣብቲ ማዕጾ ዝተዓጸወ ስፍራ ኮንኪ ክትርድእ እንድሕር ክኢልኪ፣ ኣማኒ ኣለኹም ኣብዚ ምሳይ? ኩሉ ነገር ባዶ እንዳኸደኪ ከሎ፣ ኣብቲ ባዶነት ኮንኪ፣ ኣብ ቅድሜኺ ዘሎ ምልኣት ሎሚ ክትርድእዮ እንድሕር ጀሚርኪ፣ ኣማኒት ኢኺ። እምነት፣ ብሩኻት፣ እምነት ካብ ደጋዊ ኣዒንትኻ ሓሊፍካ ኣብ ውሽጣዊ ኣዒንትኻ ኮንካ ምርኣይ ማለት እዩ። ክሳብ ክንደይ ንዘለኽዮ ጉዳይ ሓሊፍኪ ንጽባሕ እትህልውዮ ሎሚ ብውሽጢ ክትበጽሕዮ? እምነት ብውሽጢ ምብጻሕ እዩ። እምነት ብውሽጢ ምሓዝ እዩ። ኣብዚ ቤት ኣለኹም ብሩኻት ምሳይ? እምነት ብውሽጢ እንታይ ምግባር እዩ? ምብጻሕ እዩ። ኣብርሃም ንእግዚኣብሔር ኣምላኽ ኣብቲ እሱ ዝደልዮ ናይ እምነት ቦታ ምእታው ስለ ደሸገሮ፣ ኣብርሃም ንዓ ኣውጻእዎ። ኣውጽኦ። እስከ ከዋኽብቲ ሰማይ ርእዮም ኢልዎ ኣብርሃም። ከዋኽብቲ ርእዩ። ቁጸሮም እስከ ኣብርሃም ኢልዎ። ኣይከኣለን ክቆጽሮም። በል ኣብርሃም ኢልዎ። ልክዕ ከምዚ ትሪኦ ዘለኻ ኮኾብ ሕጂ ብውሽጥኻ ናብካ ዘርኢ ከምኡ ጌርካ ርእዮ ኢልዎ። ዘርእኻ ከምኡ እዩ ኣብርሃም። መጻኢኻ ከምኡ እዩ ኣብርሃም። ኣብ መኻንነት ዘመንካ ክሓልፍ ኢልካ ከይትሓስብ። ኖ፣ ኣብርሃም፣ ንስኻ ኣቦ ብዙሓት ኢኻ ኢልዎ። ሉክ፣ ኣብርሃም ሓደ ቆልዓ ዘይብሉ ከሎ ኣምላኽ ስሙ ቀይርዎ። ኣብራም እዩ ዝበሃል ነይሩ። ኣብርሃም ኣይኮነን ዝበሃል ነይሩ። ሃ ኣብ ማእኸል ኣትዩላ እግዚኣብሔር። ኣብርሃም ማለት ኣቦ ብዙሓት ማለት እዩ። እምነት ከምኡ እዩ። ኣቦ ወላ ሓደ ከሎስ ኩሉ ሰብ ኣቦ ብዙሓት ኢሉ ይጽውዕ ነይሩ። ንርእስኽስ ሎሚ ከመይ ትጽውዕያ ኣለኺ? ኣማኒት ዲኺ ኣይኣማንን? ኣብዚኣ እያ ክትርከብ። የሱስ ንዘለኣለም ጎይታ እዩ። ኣለኹም ኣብዚ ቤት ምሳይ? እታ ሰበይቲ ወዳ ምስ ሞታ ንወዳ ኣብ ገዛ ቆሚጣ ንሰብኣያ ኣድጊ ስደደለይ ኢላቶ። ናብቲ ናይ ኣምላኽ ሰብ ክትከይድ፣ ዋ፣ ደሓን ዲኺ ደኣ በዚ ጸሓይ ክትከዲ ደሊኺ? ኢልዋ። ኩሉ ደሓን እዩ ኢላ። ኩሉ እንታይ? ደሓን እዩ። ዝሞተ ነገር የብልናን። ዝተበላሸወ ነገር የብልናን። ዝወደቐ ነገር የብልናን። ዋይ፣ ንሪኦ ኣይንኣምኖን ኢና፣ ንኣምኖ ኢና ንሪኦ። ኣሜን። ኣታ ኣሜን በለኒ። ነቲ ጎንኻ ዘሎ ቤተይ ሰላም እዩ በሎ። ሓዳረይ ሰላም እዩ በሎ። ደቀይ ሰላም እዮም በሎ። ጥዕናይ ሙሉእ እዩ በሎ። እዚ ንዓይ ሓቂ በሎ በጃኻ። ሴጋቶላማ እንዳ ኣለኹም ኣብዚ ቤት ምሳይ? ኣሜን። ጻድቕ ኢልዎ መጽሓፍ ቅዱስ፣ በቲ ዝኣምኖ እዩ ደኣ ዝመላለስ እምበር፣ በቲ ዝሪኦ ኣይመላለስን እዩ። ኣምላኽ ከም ዝብለና ኣሎ፣ ሃሌሉያ። ትርእይዎ ሓቂ ኣይኮነን፣ ረስዕዎ። ኣነ ዝበልኩኹም ግን ሓዝዎ። ኣሜን። ኣምላኽ ዝበለኪ እንታይ ግበርዮ? ሓዝዮ። እስከ ኩሉ ሰላም ይበለኒ። ኩሉ ጽቡቕ ይበለኒ። ኩሉ ደሓን ይበለኒ። ኣቱም ሰባት ስምዑኒ፣ ዙርያኹም መዓት ካብ እምነት ዘውድቕ ድምጽታት እዩ ሒዙ ዘሎ። ሎሚ ግን በዚ ዝበኩም ዘለኹ ድምጺ ርገጽዎ። ኩሉ ደሓን እዩ፣ ኩሉ ሰላም እዩ። ከምቲ ዝሰምዖ ኣይኮነን እቲ ሓቂ፣ ከምቲ ዝኣመንክዎ እዩ እቲ ሓቂ። ኧረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ክርስቶስ ኣብ ማሪቆስ ምዕራፍ 5 ዘሎ፣ እቲ ሰብኣይ ጓሉ ኣብ ሞት ምስ በጽሐት ንየሱስ በጃኻ ኢልዎ፣ ጓለይ ክትሞተኒ ደልያ ኣላ፣ ሓግዘኒ ኢልዎ። የሱስ እንታይ ኢልዎ? እኔኹ ንኺድ ኢልዎ። እሺ፣ ሕራይ። እንዳኸዱ ከለዉ ኣብ መንገዲ ጉዳይ ናይቲ ሰብኣይ ካብ ዝነበሮ ናብ ዝኸፍአ ከይዱ። ጥዕና ስኢና ዝነበረት ቆልዓ ኣብ ሞት በጺሓ። ኣለኹም ኣብዚ ቤት ምሳይ? እንዳኸዱ ከለዉ መንገዲ ሰባት መጺኦም፣ ንመምህር ኣይተድክሙ። ንመምህር እንታይ ትግበሮ? ኣይተድክሙ። የሱስ ድማ ተቓላጢፉ ነቲ ሰብኣይ እንታይ ኢልዎ? እመን ጥራሕ እምበር ኣይትፍራሕ። ኣያያ፣ እመን ጥራሕ እምበር እንታይ ኣይትኹን? ኣይትፍራሕ። ሓለይቲ ተመሲሎም ካብ እምነት እዮም ከውድቑኻ፣ ኣይትስምዓዮም እዩ ዝብሎ ዘሎ። ነቲ ጎንኻ ዘሎ ሓወይ በሎ። ሓወይ። ኣነ ሓደ ድምፂ እየ ዝሰምዕ። ኣነ ሓደ ድምፂ እየ ዝሰምዕ። ኣነ ሓደ ድምፂ እየ ዝፈልጥ በሎ። ኣነ ዝፈልጦ ድምፂ በሎ። ክቐንዓካ እዩ ዝብል ድምፂ፣ ክትቅፅል ኢኻ ዝብል ድምፂ፣ ክሰልጠካ እዩ ዝብል ድምፂ፣ ክከናወነልካ እዩ ዝብል ድምፂ። እዚ ጥራሕ እየ ዝፈልጥ በሎ። ኣነ በሎ፣ ሓንቲ ድምፂ እየ ዝፈልጥ በሎ። ንዕዋተይ ጥራሕ እየ ዝፈልጥ በሎ። ሰዓሪ ምዃነይ ጥራሕ እየ ዝፈልጥ በሎ። ካልእ ድምፂ በሎ ኣይሰማምዐንን እዩ በሎ። ሂዚ ኣባጊዐይ እኳ ኢሉ ድምፀይ እየን ዝሰምዓ ኢሉ ኣኩታሳያ። ካብ ካልእ ድምፂ ኸ ይሃድማ። ኣይቀንዐክን እዩ። ኣበይ ከይትበፅሒ ጉዳይ ተወዲኡ ኣይናትናን። ኣባጊዐይ ደድሕሪ ድምፀይ እየን ዝጎያ። ነቲ ጎንኻ ዘሎ ሓደ ድምፂ ሓዝ በሎ። ሓደ ድምፂ ሓዝ። መታን ካብ እምነት ከይትወርድ በሎ። መታን ካብ እምነት ከይትወድቕ በሎ። ሓደ ድምፂ ተኸተል በሎ። ክቐንዐካ እዩ በሎ። ክሰልጠካ እዩ በሎ። ክትቅፅል ኢኻ በሎ። ኧረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኣብዚ ቤት ኣለኹም ምሳይ? ኣብዚ ቤት ኣለኹም ምሳይ? እስከ ዮሃንስ ምዕራፍ 11:39። ዮሃንስ ምዕራፍ 11:39። ዮሃንስ። ወንጌል ዮሃንስ። እወ። እንታይ ድብል እቲ ቃል? የሱስ ነዚ እምኒ እዚ ኣልዕልዎ በሎም። ማርታ ሓፍቲ እታ ሙት ከኣ፣ ጎይታይ፣ ራብዕቲ ገይሩ እዩ እሞ፣ ፈጺሙ ጨንዩ በለቶ። ፈጺሙ እንታይ ኮይኑ እዩ? ጨንዩ። ፈጺሙ እንታይ ኮይኑ እዩ? ጨንዩ። እሺ። የሱስ፣ እንተ ትኣምንስ ክብሪ ኣምላኽ ምርኣኹ ዶ ኣይበልኩኽን በላ። እንተ ትኣምንስ ክብሪ ኣምላኽ ምርኣኹ ዶ? ብኻልእ ኣዘራርባ፣ ኣብ ዝኾነ ጉዳይኪ ክብሪ ኣምላኽ ኣብኡ ከተውፅኢ ትደሊ እንድሕር ኮንኪ፣ ኣማኒት ክትኮኒ ኣለኪ። ኣልኣዛር ይጭኖ ኣይጭኖ ጉዳይኪ ኣይኮነን። እመንኒ ንዓይ እዩ ዝብላ ዘሎ። ክንደይ ግዜ ወሲዱ ብዘየገድስ፣ እመንኒ ንዓይ። ኣብ ዝኣመንክዮ ግን እንታይ ክትርኢ ኢኺ? ብሩኻት፣ ክብሪ ክትርኢ ትደልዩ? እስከ ክብሪ ክትርኢ ትደልዩ ብሩኻት? ኣብ ህይወትኩም ክብሪ ክትርኢ ትደልዩ? ኣብ ቤትኩም ክብሪ ክትርኢ ትደልዩ? ኣብ ጥዕናኹም ክብሪ ክትርኢ ትደልዩ? እመኑ። እመን ጥራሕ በጃኻ። ነቲ ጎንኻ ዘሎ ሓወይ እመን በሎ። መታን ክብሪ ክትርኢ በሎ። እመን በሎ። ለካ ክብሪ ንኸይንርኢ ዓጊቱና ዘሎ ኣምላኽ ኣይኮነን። ክብሪ ንኸይንርኢ ዓጊቱና ዘሎ ሰይጣን እውን ኣይኮነን። ክብሪ ንኸይንርኢ ዓጊቱና ዘሎ ዘይምእማን እዩ። ኣብ ኢኮኖሚኺ ክብሪ ክትርኢ ኣማኒት ኩኒ። ኣብ ጥዕናኺ ክብሪ ክትርኢ ኣማኒት ኩኒ። እዚ ማለት ንእግዚኣብሔር ከኣልነቱ ኣብቲ ጉዳይ ረአዮ። ኣሜን። ኣሜን፣ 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 ኣሜን። ናይ እግዚኣብሔር ከኣልነት ኣብቲ ነገር ረአዮ። ማርታ ኢልዋ፣ ማርታ እንተ ትኣምኒ ነይርክሲ ክብሪ ምረኣኹ ዶ ኣይበልኩኽን? ጎይታ ክብሪ ክትርኢ ደልዩ ኣሎ ብሩኻት። ኣሜን። በጃኹም ስምዑኒ፣ ሎማዓንቲ መልእኽቲ ክህበኩም ደልየ ኣለኹ። ጎይታ ክብሪ ክትርኢ ደልዩ ኣሎ። ኣሜን። ኣብቲ ዝነባዕኩሉ ሰሓቅ ክትርኢ ደልዩ ኣሎ። ኣሜን። ኣብቲ ዝተቐንዘኹሉ ዕረፍቲ ክትርኢ ደልዩ ኣሎ። ኣሜን። ኣብቲ ዝፈራሕኩሉ ህድኣት ክትርኢ ደልዩ ኣሎ። ኣሜን። እዚ ክትገብሪ ግን እመንዮ ሎሚ ንጎይታ። ኣሜን። እስኪ ኣምለኪያ እስኪ በሊ። ኣእዳውኪ ኣልዒልኪ ኣምለኪያ በሊ። እስኻ ትኽእል ኢኻ በሊ። እስኻ ትኽእል ኢኻ በሊ። እስኻ ትኽእል ኢኻ በሊ። ኩሉ ንዓኻ በልዮ። ቀሊል እዩ በልዮ። ብርግጽ ድማ ክብሪ ክርኢ እየ በልዮ። ክብሪ ክትርኢ ኢኹም። ኣሜን። ኣሜን፣ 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 ኣሜን። ክብሪ ክትርኢ ኢኹም። ኣሜን። ኣማኒ፣ ኣማኒ ኣብ ጸልማት ብርሃን ይርኢ። ኣብ ጥዕና ምስኣን ጥዕና ይረክብ። ኣብ ናይ ሞት ሽታ ዘለዎ ስፍራ ህይወት፣ ህይወት ከም ዝሽትት ይገብሮ። ኣማኒ ከምኡ እዩ። ሃሌሉያ። ኣሜን። ዕብራውያን ምዕራፍ 11፣ ዕብራውያን ምዕራፍ 11 ጥቕሲ 11 ኪዱለይ። Thank you, Jesus. ዕብራውያን ምዕራፍ 11 ጥቕሲ 11 ኪዱለይ። ቀሪበ እየ ክውድአልኩም። ስምዑኒ ብሩኻት፣ ስምዑኒ። እምነት ይፍተን እዩ። ኣብ መንጎ ትርእዮን ኣብ መንጎ ትኣምንዮን ፈተና ኣሎ። ኣለኹም ብሩኻት ምሳይ? ኣብ መንጎ ትሓልፍዮ ዘለኽን ኣብ መንጎ ክኸውን እዩ ትብሎ ዘለኻን ፈተና ኣሎ። ግን ኣብዚ ፈተና እዚ ዕዉት ሰብ ንኽትከውን ክሳዕ ጫፍ ኣማኒ ኩን። ኣታ እግዚኣብሔር፣ እግዚኣብሔር ይግደፍ። በዓል ሲድራቅ፣ ሚሳቅ፣ ዓብደኔጎ ነቲ ሓዊ ሪኦሞ ናብዚ ሓዊ ከነእትወኩም ኢና ኢሎም። ኣብጹ ኣይንወርድን ኢና። ነቲ ሓዊ ሸውዓተ ዕጽፊ ኣንድድዎ እዩ። ሓደ ግዜ ኣብ ናይ እምነት ቦታ ክደው ክትብሉ ከለኹ ጉዳይ መሊሱ ክጽንክረክ ይኽእል እዩ። መሊስካ ከኣ እስኺ ግደድሾ። ሕጂ እውን ኣምላኸይ ህያው እዩ። ኣለኹም ኣብዚ ምሳይ? By the way፣ እንተ ደኣ ጉዳይኩም ንኣምላኽ ብዝኣመንኩሞ መጠን፣ ብዝጸለኹሞ መጠን ክጥንክር እንድሕር ጀሚሩ፣ ተሓጎሱ ሽዑ። ናብ ምውዳእ ገጹ እዩ ዝኸደሉ። ምኽንያቱ ኣመና ምጽልማቱስ ንወጋሕታ ምጽውዑ እዩ፣ እቱም ሰባት። ኣይትመለሱ ሽዑ ንድሕሪት፣ ግደፉ፣ ደው በሉ ሽዑ። ሲድራቅ፣ ሚሳቅ፣ ዓብደኔጎ እንታይ ገይሮም ፈሊጥኩም? ንሱ ኢሎሞ፣ ካብዚ ሓዊ እዚ ከድሕነና ይከኣሎ ኢሎሞ። እንተ ዘይኮነኸ ምስ እምነትና ንሙት። ኣሜን። ኣነ ከምኡ ኢለ ወሲነ ዘሎ፣ ምስ እምነተይ ይሙት። ኣሜን። ከም ዘይመውት ይፈልጥ እየ ተኣሚነ። ኣሜን። ኣላላላላላ። ገለ ገለ ናይ እምነት ውጽኢት ኣብቲ ሓዊ ምስ ኣተኺ ክትረኽብዮ። ስቕ ኢልኪ እተው ናብቲ ሓዊ፣ እግዚኣብሔር ህያው እንዳበልኪ። ንሰብ ከይትጥምቲ፣ ኣብ ሰብ ከይትውከሊ፣ ኣምላኸይ ረድኤተይ እንዳበልኪ እተዊ። ልክዕ ናብቲ ሓዊ ምስ ኣተውስ፣ ሰለስተ ሰባት ዝተደርበዩ፣ ራብዓይ ሰብ ምስኦም ተራእዩ። ኣንቱም ሰባት ኢሎም፣ ሰለስተ ዲና ኔርና፣ ግን ራብዓይ ወዲ ሰብ ዝመስል ንርኢ ኣለና፣ ወዲ ኣምላኽ ኢሎም። ኣሜን። ኣብ መንጎ ጸበባኺ፣ ኣብ መንጎ ሓውኺ፣ ወዲ ኣምላኽ ክገሃደልኪ ትደሊ እንተኾንኪ፣ ምስ እምነትኪ እተውዮ። ኣሜን። እስከ እግዚኣብሔር በለኒ። ትኽእል ኢኻ በለኒ። ኣነ ግና በለኒ። ኣይምለስን እየ በለኒ። ኣነ ግና በለኒ። ኣይወርድን እየ በለኒ። ሎሚ እውን በለኒ። ኣምላኸይ በለኒ። ህያው እዩ። ነቲ ጎንኻ ዘሎ ሓዞ ሓወይ በሎ። ኣጆኻ በሎ። ካብ ጀመርካዮ በሎ። ቀጽል በሎ በጃኻ። ሳካታላባያ። በጃኻ ሓዞ ሓወይ በሎ። ጀሚርካዮ ኢኻ በሎ። ሰጒምካዮ ኢኻ ሓንሳብ በሎ። ቀጽል። ኣይትመለስ በሎ። ገለልካ እግዚኣብሔር በሎ። ኣታ ኣይትመለሱ በጃኹም። ሃሌሉያ። ቀጽሉ ሱቕ ኢልኩም። ሃሌሉያ። እሞ ጉዳይ ይኸፍእ እንዲ ዘሎ ይኽፋእ። ቀጽሉ ሱቕ ኢልኪ። ኣምላኽ። ኣምላኽ ክትርኢ የኽእለኒ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ህያው እዩ። ኣሎ፣ ኣሎ ኣምላኽኪ። ኣሎ እቲ ተኣሚኑ ኣምላኽ። ንኸይትሓፍሪ ኣሎ። ኣብቲ ትኣትውዮ ዘለኺ ሓዊ በይንኺ ኣይኮንክን፣ ምስ ኣምላኽ ኢኺ። ስለዚ ካብቲ ኣጋጢሙኪ ዘሎ ንስኺ ትዓብዪ። ካብቲ ዝመጸኪ ዘሎ ንስኺ ትብርትዒ። ነቲ ጎንኻ ዘሎ ኣሎ ምሳይ ኣብቲ ሓዊ በሎ። ኣሎ ምሳይ ኣብቲ መከራ በሎ። ኣሎ ምሳይ ኣብቲ ጸበባ በሎ። ሃዋርያት ከምኡ እኮ እዮም ኢሎም፣ እንገብሮ ይጨንቀና ኢሎም፣ ግናኸ ካብ ዛባኻ እንታ ተስፋ ኣይንቆርጽን ኢና። ዋይ፣ ኣብቲ ዝጨነቐናስ እንዳጨነቐና ኣመንቲ ኢና። እወ፣ ጨኒቑኒ ኣሎ፣ ኣምላኸይ ግን ይኽእል እዩ። ከመይ ገይሩ ይሰርሕ ዝኽእል? ኣታ ኣይፈልጥን እየ፣ ኣነ ሓደ ነገር እየ ዝፈልጥ፣ ይኽእል እዩ። ኣብርሃም ግና ኢሉ መጽሓፍ ቅዱስ፣ ናበይ ከም ዝወጽእ ከይፈለጠስ ብእምነት ከደ። ውይ፣ በኢየሱስ ክርስቶስ ስም። ስለ ዝፈለጥኪ ኮንክን ትስጉሚ፣ ስለ ዝኣመንኪ ኢኺ ትስጉሚ። እንታይ ክኸውን እዩ ኣይትፈልጥን ኢኺ፣ ግን እመኒ ጥራሕ ስቕ ኢልኪ። ኣታ ግደፉ፣ ኣሜን በሉኒ። ኣብርሃም ቤተሰቡ ዝዓበየሉ ሕብረተሰቡ ጠንጠን ኣቢሉስ ወፂኡ። ኣብርሃም ናበይ ኢኻ ትወፅእ ዘለኻ? እንድዒ ኣብርሃም እንታይ ከጋጥመካ ክቐንዐኒ? እሞ ከመይ ገይረ? እንድዒ ካሎሳ ሃንታ ናባያ ኣጸቢቐ ክሳዕ ዝፈልጥ ገለ ይትበልኒ። ኖ፣ ኣጸቢቕኪ እመኒ ቀዲሙ። ኣምላኸይ ኣብኡ ክረድአኒ እዩ። ኣብ ርሑስ ዝበለ ጎደና ኣምላኸይ ክመርሐኒ እዩ። ኣምላኸይ ክድግፈኒ እዩ። ኣነ ግን ኣብ እምነት ኣይወርድን እየ በለኒ። ፓሰለካ ታላባ ሃድያ። ኣይትውረድ በሎ ነቲ ጎንኻ ዘሎ። ኣይትውረድ፣ ኣይትውረድ በሎ። ኣይትውረድ ሓወይ በሎ። እስከ ጸልየሉ፣ ኣይትውረድ በሎ በቃ። ሸለገ ሄድያ ላቦስ። ኤይ ማራሃንታስ። ቤትካ ክቕጽል ኣይትውረድ። ሃሌሉያ። ጉዕዞኹም ክቕጽል ኣይትመለሱ። ሃሌሉያ። ትቕንዘዉ ኣለኹም ብሩኻት። እወ ተረዲእና ኣሎ፣ ግን እመኑ እስኪ። ኣብ ቃንዛ ንጎይታ እመንዮ። እምበሺ ናይ ብሓቂ ኣመንቲ ንቃንዝኦም ሓሊፎም ህያው ኢኻ ዝብሉ እዮም። ኣታ ኣሜን በሉኒ። ኣታ ኣሜን በሉኒ። ኣታ ኣሜን በሉኒ። ኢየሱስ ክርስቶስ ንዘለኣለም ጎይታ እዩ። ግን ርግጸኛ ኩኑ፣ ኣብ መወዳእታ ንስኹም ኢኹም ዓወት ትረኽቡ። ኣብ መወዳእታ ንዓኹም እዩ ክቐንዐኩም። ኣብ መወዳእታ ቤትኩም ዕልልታ ክንሰምዐሉ ኢና። ኣብ መወዳእታ ቤትኩም ገዓት ክንበልዐሉ ኢና። ኣታ ግደፉ ኣሜን በሉኒ። ዋይ ሰብ የለን ኣብዚ ገዛ ሎሚ ምሳይ። ኣነ ርእየ ኣለኹ፣ ህይወት ኣለኹ፣ ሰምዑ። ነቲ ጎንኻ ዘሎ ቤትካ ገዓት ክበልዐሉ እየ በሎ። ቤትካ ዙርያ ክደነሉ እየ በሎ። ሳቱማ ሃርያ ካንታስ። ረ ኢየሱስ ንዘለኣለም ጎይታ እዩ። ኖ፣ ኖ፣ ኣምላኽ ኣምላኽ እዩ። ይኽእል እግዚኣብሔር ብሩኻት። ህያው እግዚኣብሔር በለኒ። ህያው ኣምላኽ በለኒ። ኣይፈርህን እየ በለኒ። ኣምላኽ ኣቦታተይ ሎሚ እውን ከም ትማሊ ይሰርሕ እዩ። ኣምላኽ ኣቦታተይ ኣይተለወጠን። ኣምላኽ ኣቦታተይ ከም ቀደሙ እዩ። ኣምላኽ ኣቦታተይ ህያው እዩ በለኒ በጃኻ። ሳካታላማንታ። ነቦታተይ ኣብ ምድረ በዳ ዝረድአ፣ ነቦታተይ ኣብ ሰሃራ ዝረድአ፣ ነቦታተይ ካብ ኣፍ ሞት ዘውፅአ ኣምላኸይ ኣይተቐየረን በለኒ በጃኻ። ኣምላኸይ! ወራ ሳንታ ላባድያታይ። እስከ ኣምላኸይ በለኒ። ኣለኹም ኣብዚ ቤት ምሳይ ምዃን። ዕብራውያን ከምዚ ኢሉ ተዛሪቡ። ስለ ኣቦታትና ክዛረብ ከሎ፣ ንቐይሕ ባሕሪ ኢልዎ። ንቐይሕ ባሕሪ ከም ንቑጽ መሬት ብእምነት ተሳገርዎ እዩ። ግብፃውያን ከ ከምኦም ክገብሩስ ጠሓሉ ኢልዎ። እስኺ ግን ኣይትጥሕልን። መእሽማ ኣይቀንዓን ኣይትበልኒ። መእሽማ ናይ ግብፂ ክትከውን ትኽእል እያ። እስኺ ግን ናቱ እዩ። ኣይሓስቡንን፣ ኣይሓስቡንን። ኣለኹም ምሳይ። እንዳ መእሽሙ ጥሒሎም ንዕኦም እስኺ ናይ ግብፂ ይኮንክን፣ እስኺ ናይ ኣምላኽ ኢኺ። እቶም ናትና ዓሌት እንታይ እዮም ዝበሃሉ? ኣብቲ ዘጥሕል ጎደናስ ከም ንቑፅ መሬት ተሳገሩ እዩ ዝበሃል። ነቲ ጎንኻ ዘሎ ካብቶም ዝሳገሩ ዓሌት ኢና በሎ። ካብቶም ዝሳገሩ ዓሌት ኢና በሎ። ካብቶም ዝሓልፉ ዓሌት ኢና በሎ። ካብቶም ዝወፁ ዓሌት ኢና በሎ። እግዚኣብሔር ህያው እዩ በሎ። እግዚኣብሔር ህያው እዩ በሎ። እስከ ናይ መጨረሻ ዘን ጥቕሲ ከነንብበን ኢና። ዕብራውያን 11። Thank you, Jesus. ኣለኹም ኣብዚ ቤት ምሳይ። ኢየሱስ ንዘለኣለም ጎይታ እዩ። ሃሌሉያ። ዕብራውያን 11። Thank you, Lord. ኦ፣ ሃሌሉያ። ንኣምላኽ ኣምላኽ እዩ ብሩኻት። እግዚኣብሔር መን እዩ? እግዚኣብሔር እዩ እስከ በለኒ። ንሱ ናይ ብሓቂ ኣምላኽ እዩ በለኒ። ያ፣ እግዚኣብሔር፣ እግዚኣብሔር እዩ። ኣሜን። ሳራ እኳ ግዜኣ ምስ ሓለፈ፣ ነቲ ተስፋ ዝህባ እሙን ገይራ ስለ ዝረኣየቶ፣ ዘርኢ ንምትካል ብእምነት ሓይሊ ረኸበት። እዚ ቃል ኣብ ኩሉ እዩ ዝሰርሕ። ኣብቲ ሓይሊ ስኢንክሉ ዘለኺ ስፍራ፣ ኣብቲ ዓቕሚ ስኢንክሉ ዘለኺ ስፍራ፣ ዝኾነ ክኸውን ይኽእል እዩ። ኢኮኖሚ ክኸውን ይኽእል፣ ጥዕና ክኸውን ይኽእል፣ ሓዳርኪ ክኸውን ይኽእል፣ whatever it is፣ ኣብቲ ዓቕሚ ስኢንክሉ ዘለኺ፣ ዓቕሚ ረኺብኪ ስዒርኪ ክትወፂ እንታይ ኩኒ? ኣማኒ። ሳራ ብእምነት እያ ሓይሊ ረኺባ ኢሉ። ሃሌሉያ። ሳራ ብእምነት እያ ጥሒሳ ኢሉ። ሳራ ብእምነት እያ ወፂኣቶ ኢሉ። ሃሌሉያ። ቀፂሉ ኸዓ ዕብራውያን ከምዚ ኢልዎም ኣሎ። ርእይዎ፣ ርእይዎ፣ ርእይዎ። ጥቕሲ 32 ከንብበልኩም እየ። እሞኸ ኢሉ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶም፣ እኒ ይፍታሄ፣ እኒ ዳዊት፣ ሳሙኤልን ነቢያትን እንታይ ክብል እየ ኢሉ ብዛዕባኦም ከየዘንትወልኩም ግዜ ይሓጽረኒ። እዚ ቃል ንዓኺ ክኸውን እዩ ብሽም የሱስ። ብዛዕባኣ ከይንዛረብ ግዜ ይሓጽረና። ከመይ ገይሩ ግዜ ይሓጽረካ? ኣምላኽ ዝገበረላ ብዙሕ እዩ። እቲ ሓደ እንተበልካ እቲ ሓደ ክመጸና እዩ። በኢየሱስ ስም እዚ ቃል ውሰድዎ በጃኹም። ነቲ ጎንኻ ዘሎ ብዛዕባይ ክትምስክር በሎ። ግዜ ክሓጽረካ እዩ በሎ። ምኽንያቱ በሎ ብዙሕ ሰናይነት ናይ ኣምላኸይ በሎ። ዝጸገብኩ ሰብ እየ በሎ። ስምዑኒ፣ ስምዑኒ፣ ክውድአልኩም እየ ሕጂ ብሩኻት። ኣብ መወዳእታ ሓደ ቃል ክበኩም እየ። ኣብታ ሕልሚ ዝሰማዕኩዋ ቃል እያ። ስምዑ። እሞ ኸኢሉ ብዛዕባ ጊዴዎን እኒ ባራቅ ምስ በለ ቀጺሉ ብዛዕባኦም ከይንዛረብ ግዜ ሓጽረና። ንሳቶም ብእምነት ንመንግስታት እንታይ ገበሩ? እስከ ብእምነት ይሰዓር በለኒ። እሳቶም ብእምነት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገበሮ ረኸቡ። ብእምነት ይርከብ እስከ በለኒ። ኣፍ ኣናብስ ድማ ዓጸዉ። ኣሜን፣ ኣሜን፣ ኣሜን። ኣፍ ሽግራቶም ዓጸዉ፣ ኣፍ ኣጋንንቲ ዓጸዉ። ኢየሱስ ጎይታ እዩ። ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ካብ ውግእ ሓየሉ፣ ንሰራዊት እግዚኣብሔር ሕጂ ብርትዐኻ እዩ። እግዚኣብሔር ሕጂ ክምሕሰካ እዩ። ኣምላኽ ሕጂ ምሳኻ እዩ። እስከ ሕጂ በለኒ። ኢየሱስ ጎይታ እዩ። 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 ያው ኣምላኽ ምስክረይ ፓስተር ክትርኢ ኢኻ። ዘይትፈልጦም ቅልጽማት ኣብ መንፈሳዊ ዓለም ክትረክብ ኢኻ። መዓስ? ሕጂ እስከ በለኒ። ሕጂ እስከ በለኒ። ሕጂ እስከ በለኒ። ንቤተ ክርስቲያን ክሳብ ሕጂ በረኸት ዝኾንካዮ ምስ ሕጂ በረኸት ትኾኖ ሰብ ኣይኮንካን ኢኻ ትበሃል። ብሕጂ ዝኾነ ዕጽፊ ክኸይድ እዩ። ሕጂ ኣሜን በለኒ። ኣታ ኣሜን በለኒ። ድንገት ኣብ መንፈሳዊ ዓለም ከም ንፋስ ክበርር ከሎ ርእዮ። ድንገት ኣብ መንፈሳዊ ዓለም ክድልድል ከሎ ርእዮ። ድንገት ኣብ መንፈሳዊ ዓለም ሳክሮማ ኣስፕራዲያ ታላባጋያ። ኣታ ሕጂ በሉ ንግረፉ በጃኹም። You will change now. You will arise now. ነታ ጎንኻ ዘላ ህይወተይ ሕጂ ተቐይሪ። ኣይኣምንን እየ ከምቲ ዝነበርኩ በልያ። ኣነ ካልእ ኮይነ እየ በልያ። ሎሚ ገዛይ ከይደ በልያ። ስለ ለውጠይ በልያ። ግብጃ ክገብር እየ በልያ። ክዕልል እየ በልያ። ክዝምር እየ በልያ። ምኽንያቱ ተለዊጠ እየ በልያ። ንሰይጣን ሰዓብ ኮንፊውዥን ኣእተዋ ነይሩ መዓልቲ። ኣሜን ኣብሎ። ኣሩሳ ካንታራባያ። ኣብ ድንኳን ጻድቃናት ድምፂ ዕልልታ ኣሎ። ድንኳን ጻድቃን ናብቲ ቤት ማለት እዩ። ኣብ ቤት ዕልልታ ኣሎ ክንሰምዕ ኣለና። ኣለኹም ኣብዚ ቤት ናትና ዕልልታ ትንቢት እዩ። ኣለኹም ኣብዚ ቤት ምሳይ ትፈልጥ ኢኻ? ማማ ኦፕሬሽን ክትገብር ምስ ኣተወት ህያው ኣምላኽ ምስክረይ፣ ኣነ ወዳ እንተዘይከውን ነይረ ምሞተት ነይራ። ሰላሕ ትምካሕ ኣለኻ ገሊኹም ክትብሉኒ። ከምዚ እንዳበልና ኢና ድሕሪ ተሪፍና ዘለና። ዝምካሕ ብእግዚኣብሔር ይመካሕ። እወ ይምካሕ። ኣሜን። ነቲ ጎንኻ ዘሎ እወ ይምካሕ በሎ። ዝኣምኑ ኣምላኸይ ደኣ እወ ይምካሐሉ በሎ። ምኽንያቱ ኣሕዋተይ ጌና ብህይወት ኮላ ናብ መልቀስ ኣትየን እየ። ማይ ኣትይዎ እዩ ልባ ክላፍታ ኩሉ ክወፅእ ኣለዎ እዩ ተባሂሉ። ኣሕዋተይ እንዳበኸያ ኣነ ከይደ ማማ ኢለ ዕልልታ ኣለኒ። ህያው ኣምላኽ ምስክረይ። ንመጥባሕቲ ማማ እንዳኣተወት ኣነ ክዕልል ወፂአ። ሰላሕ እንታ ኾንካ ሕጂ ማማ ወፂኣ። ዕልልታኺ ንብዙሕ ነገር ከም ዝጠልኪ፣ ዕልልታኺ ንብዙሕ ነገር ከውፀልኪ፣ ዕልልታኺ ካብ ሞት ከድሕነኪ፣ ዕልልታኺ ነገርኪ ከዕርየልኪ እዩ። ብእምነት ምዕላልክስ ደው ከብለኪ እዩ በልኒ። ዋይ ሎማዓንቲ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ከም ንሪኦ ኣይንኣምንን ኢና። ከምቲ ዘጋጥመና ኣይንኣምንን ኢና። ንሕና ከምቲ ንኣምኖ ኢና ንርኢ። ኢየሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ኢየሱስ ጎይታ እዩ በሎ። ኢየሱስ ጎይታ እዩ በሎ። ብሩኻት ንኹልኹም ሓንቲ ቃል ክበኩም እየ ብሕልመይ ጎይታ ድሃበኒ። ዕንባቆም ምዕራፍ 3። ሃላላላ፣ ካብ ዘለናዮ ንተስእ በጃኹም። ሃሌሉያ። ሬዤቬሌቬዚያኖስ ኣፕራሃዲያ ላባጋታይ። ተረዳዲና ብሩኻት። ብርቱዓት ኣለዉ ኣብዚ ቤት። ብርቱዓት ጥራሕ እስከ ኢዶም የርእዩኒ። ብርቱዓት ሰባት ጥራሕ ኢዶም የርእዩኒ። ዝተለወጡ ሰባት ጥራሕ ኢዶም የርእዩኒ። ዝቐንዖም ሰባት ጥራሕ ኢዶም የርእዩኒ። ኧረ ኢየሱስ ጎይታ እዩ። በጃኹም እመንዎ፣ እዚ ኢድኩም ኣልዒልኩምዎ ዘለኹም። ኣታ እመንዎ፣ ኣታ ግረሙ። ኢየሱስ ጎይታ እዩ። ኣምላኽ ምሳኺ እዩ። እግዚኣብሔር ምሳኺ እዩ። እግዚኣብሔር ምሳኺ እዩ። ነታ ጎንኻ ዘላ ሓፍተይ በላ። ገዛና እንተመጺኺ በልያ። ኣብ ዝኾነ ሰዓት በልያ። ሓደ ድምፂ ክጸንሐኪ በልያ። ሓደ ድምፂ ጥራሕ በልያ። ሎሚ ሓደገኛታት ኮንኩም ካብዛ ቤት ክትወጻ ኢኹም። ሓደ ነገር ክነግረኩም፣ መንደቕ ናይ ገዛኹም ከም ዝሰምዐኩም፣ ናይ ብሓቂ ክነግረኩም ኣለኹ። መንደቕ ናይ ገዛኹም ሪኮርድ ከም ዝገብር ትፈልጡ? ናይ ኣምላኽ ሰብ ፓስተር ክሪስ ሓደ ግዜ እንዳጸለየ ከሎ ጎይታ ንገዝኡ መጺኡ ብኣካል። ልክዕ ጎይታ ምስ መጾሲ፣ ጎይታ መጺካ ኣሎ። መን ኢልዎ ፈሊጥኩም? ኮረድዮ ናይ ገዝኡ። ናይ ጎይታ ሓይልስ ነቲ ኮረድዮ ዛሪብዎ። እስኺ ገዛኺ ዘይሰምዕ መሲሉኪ ዘሎ። ዓልሊ እንዶ ዕልልታ ክበኪ ክትርእየ። ጥዑይ ቃል እንዶ ኣውፅኢ፣ ቤትኪ ሰላም ክመጽእ ከሎ ክትርእየ። በረኸት ከንጀርብ ከሎ ክትርእየ። ኧረ ኣሜን በለኒ። ኧረ ኣሜን በለኒ። ኣብ መንፈሳዊ ዓለም ማንነት ክግለጽ እዩ ሎማዓንቲ። ኣሜን። ገዛ ተኸይድኪ መን ምዃንኪ ንገረኒ መንፈሳዊ ዓለም። ኣነ ማለት እግዚኣብሔር ዝረድኣ ሰብ እየ በሊ። ኣነ ማለት ደው ዝበለ ሰብ እየ በሊ። ኣነ ማለት ዝወጸት ሰብ እየ በሊ። ኣነ ማለት ዝበርሀት ሰብ እየ በሊ። ኣነ ማለት ዝቐንዓ ሰብ እየ በሊ። ኣነ ማለት ካብ ሓዘን ዘምለጥኩ እየ በሊ። ኣነ ማለት ዝተዘነምኩ እየ በሊ። ኣነ ማለት ዝተረዳእኩ እየ በሊ። ኣነ ከምኡ እየ በሊ ንመንፈሳዊ ዓለም። ማሃራጋንታስ። ኣቱም ብሩኻት፣ መንፈሳዊ ዓለም ንገርዎ መን ምዃንኩም። ኣሜን። ሃሌሉያ። ንስኺ ማለት ገለ ዘይጎድለኪ ኢኺ። ኣሜን። ንስኺ ማለት ኩሉ ብኹሉን ምልእቲ ኢኺ። ኣሜን። ንስኺ ማለት እግዚኣብሔር ዝጓሳያ ኢኺ። ኣሜን። ንስኺ ማለት ዝሃዳእኪ ሰብ ኢኺ። ኣሜን። ሳክራዲያላቦስ። ስምዑኒ፣ ስምዑኒ። ንኹልኹም እያ እዛ ቃል ውሰድዋ። ኦም በለስ ኢሉ ኣይክትዕምብብን፣ ኣብ ኣታኽልቲ ወይኒ ፍረ ኣይክህሉን፣ ፍረ ኣውሊዕ ትጠልም፣ ግርሁ ምግቢ ኣይክህብን እዩ። ኣባጊዕ ካብ ደምበ ክጠፍኣ፣ ኣሓውን ኢሉ ካብ ደምበ ክሰኣና እየን። እዚ ኩሉ ሽግር ከጋጥመና እዩ። ግን ከይዱ ሽዑ ረእዩ። ኣነ ግና፣ ኣነ ግና፣ ኣነ ግና ኣብቲ ዘይቀንዐኒ፣ ኣብቲ ባዶ ዝኸደኒ ጉዳይ፣ ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። እግዚኣብሔር ኢልዎ፣ እቲ ጎይታ ኢልዎ፣ ሓይለይ እዩ። መኣዝ ሓይልኺ ኮይኑ? ኣብ ዘይደሓን ምስ ዓለምኩ፣ ኣብ ዘይደሓን ኢድኪ ምስ ኣልዓልኩ፣ ኣብ ዘይደሓን ምስ ኣመንክዮ፣ እግዚኣብሔር ሓይሊ ክኾነልኪ። ኣሜን፣ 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 ኣሜን። እግዚኣብሔር እቲ ጎይታ ሓይለይ እዩ። ንሱ ነእጋረይ ከም ናይ ኢራብ ይገብረኒ። ኣብቲ በሪኽ ቦታ ከመላልሰኒ እዩ። ኣሜን፣ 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 ኣሜን። ኧረ ብዕልልታ ብጣዕሚ ትባርኾ ንጎይታ። ኣብ ጎንኻ ዘሎ ሒዝካዮ ጸሊ። እዚ ቃል ናትካ እዩ። ኣብ በሪኽ ኢኻ ክትመላለስ በሎ። ኣብ በሪኽ ቦታ ክትመላለስ ኢኻ። ንቤትካ ተለዊጡ ክትርእዮ ኢኻ። ሓይልኻ ከም ንስሪ ተሓዲሱ ክትርእዮ ኢኻ። እግዚኣብሔር ብቕዓትካ እዩ በሎ። ጸሊ፣ ጸሊ፣ ጸሊ።